ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 14 ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተናይ ዛ ትርኻ ኣብ ዝሓለፈ ረቡዕ መበል 13 ክፋል ይሆና ስግሮዶብ ከይዳ ብራሻይዳ ኣደዳ ግፍዕን መከራን ይወርዳ ከም ዝነበረን ለይትን ቀትርን ብኽያት ትቕለብ ከም ዝነበረትን እቲ ምስ ራሻይዳ ዝሰርሕ ዝነበረ መንእሰይ ካብቲ ዝነበረቶ ናብ ካልእ ቦታ ከም ዘገዓዛን ኣብፂሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ መበል 14 ክፋል ሒዘልኩም መፅእ ኣለኹ ኣብቲ ዝጥዕሞ ቦታ ወሲዱ ከኣን ይሆና ኣብ ሓንቲ ዕብይ ዝበለት ቆጥቋጥ ኣሲርዋ ናብታ ኣብ ቅድሚኦም ዝነበረት ኣጉዶ ገዲፍዋ ኸደ ቀትሪ ስለ ዝነበረ ፀሓይ ሕዱድ ኣዝያ ሓሪቓ ነበረት ስራሓ ከተሰላስል ከዓ ከም ቀደማ ጩርኣ ወርዊራ ንመሬት ሕዱድን ከባቢኡን ረመፅ ተፈእትሉ ኒሆና እውን ዋላ ደኣ ኣብ ጽላል ናይታ ተኣሲራትላ ዝነበረት ቆጥቋጥ ትንበር እምበር ምስቲ ዝነበረ ድሩቕ ንፋስ ሃፈፅታ ፀሓይን የንፀራርዋ ነበረ ዮሃና ዓቕላ ፀቢብዋ ኣንተ ኣምላኽ ክሳብ እንታይ ዝገብሩኒ ኢኻ ስቕልካ ትሪእየኒ ዘለኻ ብምባል ንኽንኽ ኢላ እናበኸየት እንከላ እቲ ኣሲርዋ ዝኸደ መንእሰይ ካብታ ዝነበራ ኣጉዶ ናብ ይሆና መፀ እሞ ብኣረሜናዊ ተግባራት ርእሳ እናነፅነፀ ሰሚዕኪ ካብ $5,000 ናብ $3,000 ወሪድና ልክለና እዘን $3,000 ኣብ ውሽጢ እዛ ሶምን እንተዘይ ከፊልክየን ናብ ካልእ ክንሸጠኪ ኢና እናበለ ጨካና ዘራርባ ነዲኣ ቴሌፎን ክድውለላ ቴሌፎኑ ሃባ ዮሃና ናብ ኣዲኣ ቴሌፎን ደዊላ ገበታ እናበኸየት ኩሉ እቲ ጨካን መንእሰይ ዝበላ ነዲኣ ነገረታ ኣዴ ዮሃና $2,000 ኣኪበን ስለ ዝነበራ ነተን ዝተረፋ ካብ እንዳሸጣን ኣምፂአን ክእኽላላ ምዃነን ተስፋ ከይትቆርፅ ብኽያተን ንውሽጢ ሓቢአን ሕራ ይበልዓ መዓልትን ከልብን ከይፀዋዓካዮም ይመፁ ከም ዝበሃል እታ ንዮሃና ተዋሂባታ ዝነበረት ሶሙን ክትውዳእ ሓንቲ መዓልቲ ተሪፍዋ ነበረ እታ ተሪፋ ዝነበረት መዓልቲ እውን ከም ኣሕዋታ ኣኸለት ዮሃና ኣብቲ ዝተባሃለቶ ነተን $3,000 ስለ ዘይከፈለተን ከም ንዕዳጋ ዝተቐረበት በጊዕ ኣውደ ዓመት እንዳተዋጋዩላ ሃንደበት ቴሌፎን ናይቲ ዮሃና ሒዝዋ ዝነበረ መንእሰይ ጭር በለት ዝኸበርኩምን ዝኸበርክን ተኸታተልትና ይዛ ትርኻ ሎሚ መበል 14 ክፋል ነዚ ትመስል ኣብዚ እውን ትውድእ ከምቲ ልሙድ ሓገዝኩም ክፅብዐ ኮመንት ሼር ሳብስክራይብ ርእቶ ነባኹም ይገድፎ ብሓገዝኩም ስለ ዝዓብን ስለ ዝስንስንን ሓገዝኩም ዝርዒ ሓገዝን እዩ ንዓይ ሎሚ ኣብዚ ክገድፈኩም ክሳብ 15 ክፋል ሒዘልኩም ክሳብ ዝመፅእ ብሰላም ሰሰናዩ